ሎማዓንቲ ደገልግለና ሓውና ጎትሽ እዩ፣ ፓስተር ጎይትኦም። ምናልባት ሓፊሩ እዩ መስለኒ ምልላይ ደልዩ። እግዚኣብሔር ይመስገን። ምናልባት ኣብዚ ትሪኡ ኣለኹም ኣብ መወዳእታ ናይቲ መደብና ብዛዕባኣ ክንዛረብ ኢና፣ ብዛዕባ እዛ መጽሓፍ እዚኣ። ብዛዕባ ገዛእ ርእሱ ግን እንተ ደኣ ናቱ ፍታው ኮይኑ ባዕሉ ክላልየና እዩ። ግን ሎማዓንቲ ዘገልግለና ሓውና ፓስተር ጎትሽ እዩ። ተባረኹ። ስም እግዚኣብሔር ዝተባረኸ ይኹን። ደጊመ ድሕሪ 5 ዓመት ዶ ኾን ይኸውን መጽየ ነይረ። ከምዚ ኢልና ክንረኣአ ዳግማይ ዕድል ዝሃበና ኣምላኽ ከመስግኖ ይፈቱ። ንኹላትኩም ከኣ ብሰላም ክርስቶስ ሰላም እብለኩም። ኣሜን። ሎም መዓልቲ እንርእዮ ቃል ካብ መዝሙር 50:23፣ ኩላትና ሒዝናዮ ብዘለናዮ ሓፍ ክንብል ኢና፣ ንጽሊ ኢና። መዝሙር 50፣ ሎም መዓልቲ እንርእዮ ሓይሊ ምስጋና ዝብል እዩ። ኣብ ምስጋና ዘሎ ሓይሊ። መዝሙር 50:23 ከምዚ ይብል፣ መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከኣ ምድሓን ኣምላኽ ከርእዮ እየ። እስኪ ደድሕረይ በልዋ። መስዋእቲ ምስጋና ዝስዋኣለይ የኽብረኒ። ከይቆረስኩም ዲኹም ዳ መጺኻ? ዓው ኢልኩም በልዋ። መስዋእቲ ምስጋና ዝስዋኣለይ የኽብረኒ። ኣሜን። ጎይታ ነመስግነካ ኣለና። እዚ ወጋሕታ እዚ ኸኣ እቲ ኣብ ምስጋና ዘሎ ነገር የኽብረካ እዩ እሞ፣ ኣብዛ ምድሪ እዚኣ ዘለና ኸኣ ዘይንዓኻ ምኽባር ካልእ ዓላማ የለን። ዳዊት ብዘመኑ ንፍቓድካ ኣገልጊሉ ከም ዝሓለፈ፣ ዘመንና ምሉእ ንፍቓድካ ምግልጋል ይኹነልና። ንሓሳብካ ምግልጋል ይኹነልና። ንምኽርኻ ምግልጋል ይኹነልና። ኣብዛ ምድሪ እንነብሮ ዓመታት ይንዋሕ ይሕጸር፣ ዘይንዓኻ ምኽባር ካልእ እንታይ ኣሎኒ ከም ዝበለ ዘማራይ፣ ኣብቲ ህይወትና ከቢርካ ክንርእየካ፣ ኣብ ነገራትና ከቢርካ ክንርእየካ ብሽም ኢየሱስ ክርስቶስ ንጽሊ ኣሎና። ኣፍና፣ ኣንደበትና፣ ከንፈርና ምስጋናኻ ዘውሕዝ ክኸውን፣ ከምቲ ባርያኻ ዘማራይ ዝበሎ፣ ንኣፈይ ኩሉ ግዜ ብኽብርኻን ብምስጋናኻን ምልኣዮ ከም ዝበለካ፣ ከናፍርና ምስጋና ዘፈልፍል ይኹን። ምስጋና ዘውሕዝ ይኹን። ምስጋና ዘንትዕ ይኹን። ብሽም ኢየሱስ ክርስቶስ ካብ ህይወት ነፍሲ ወከፍ ምጉርምራምን ምዕዝምዛምን ዝበሃል ኔው ክብል ንጽሊ ኣሎና። ንኣፍና እግዚኣብሔር ብምስጋናኻ ምልኣዮ፣ ብኽብርኻ ምልኣዮ። ነቲ ኣብ መዝሙር ዘሎ፣ ነቲ ኣብ ምስጋና ዘሎ ሓይሊ ክርድኣና እውን ንምስትውዓልና ንስኻ ክፈቶ። ዘስተምህር ጽቡቕ መንፈስካ ኣብዚ ጉባኤ እዚ ይመላለስ። ካብ ምህላውካ ዝተላዕለ ድንቁርናና ይርሓቕ። ካብ ምህላውካ ዝተላዕለ ብርሃን ኣብ ህይወትና ይብራህ። ካብ ምህላውካ ዝተላዕለ፣ ካብ ዕቤት ቃልካ ዝተላዕለ፣ ኦ እግዚኣብሔር፣ ኣብ ህይወትና ለውጢ ይኹን እጽሊ ኣለኹ። ዘይከም ኣተኣታትዋና ኣወጻጽኣና ክጽብቕ ጸለኹ። ብኢየሱስ ክርስቶስ ናብ ሓድሽ ብርሃን ኣትእትወና። ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣብ ህይወትና ዝርጋሐ ይምጻእ፣ ብራኸ ይምጻእ እጽሊ ኣለኹ። ዘይከም ዓሚ፣ ዘይከም ትማሊ፣ ሓድሽ ነገር ኣብ ህይወትና ክበቁል እጽሊ ኣለኹ። ብኢየሱስ ክርስቶስ ህያው ስም፣ ህይወትና ዝሓዘ ዘበለ ኩሉ፣ ንዓኻ ከይንኸውን ዓትዒቱ ዝሓዘና ዘበለ ብስም ኢየሱስ ዝወደቐ ይኹን። እግዚኣብሔር ናብ ምጉርምራም ዘንብረና ዘበለ ሎም መዓልቲ ስፍራና ክንቅይር እጽሊ ኣለኹ። ሎም መዓልቲ ምቕያር ሰፈር ይኹን። ሎም መዓልቲ ምቕያር ቦታ ይኹን። ሓድሽ ነገር ኣብዚ ቦታ እዚ ይምጻእ። እቲ ኣብ ምስጋና ዘሎ ሓይሊ እግዚኣብሔር ኣብ ህይወት ነፍሲ ወከፍካ ክኣቱ እጽሊ ኣለኹ። ጓሂ ዝጸቐጦ ህይወት፣ ሓዘን ዝጸቐጦ ህይወት፣ ዝሕሉፍ ነገር ዝኸበዶ ነገር ሎም መዓልቲ ብኢየሱስ ስም ስልጣን ካብ ህይወት ሰብ ናዕ ኢሉ ክወድቕ እጽሊ ኣለኹ። ብናዝራዊ ብጎይታ ብኢየሱስ ክርስቶስ ህይወት ሓኒቑ ዝሓዘ ክወድቕ እጽሊ ኣለኹ። እቲ ኣብ ልቢ ሰብ ዝሓደረ ጓሂ ንዕኡ ይጸቕጦ ተጻሒፉ ኣሎ እሞ፣ ጸቓጢ ጓሂ ብስም ኢየሱስ ተለዓል እጽሊ ኣለኹ። ጓሂ፣ ሓዘን ብስም ኢየሱስ ተለዓል እብል ኣለኹ። ሎም መዓልቲ ህዝብኻ ልብሲ ምስጋና ምልባስ ይኹነሉ። ሎም መዓልቲ ህዝብኻ እግዚኣብሔር ብናይ ምስጋና ሓይሊ ምኻድ ክኾነሉ እጽሊ ኣለኹ። ክብሪ ኩሉ ንቅዱስ ስምካ ይኹን፣ ብጎይታ ብኢየሱስ ስም፣ ኣሜን። ሃሌሉያ። ጎይታ ይባረኽ። ኣብ ዘለኹም ኮፍ ክትብሉ ኢኹም። ሎም መዓልቲ ንሪኦ ኣብ ምስጋና ዘሎ ሓይሊ እዩ። ኣብዚ ጽሑፍ እዚ ከም ዝረኣናዮ መስዋእቲ ምስጋና ዝስዋኣለይ የኽብረኒ ኢሉ። ኣብዚኣ ምድሪ እዚኣ ኻስ እንታይ ክንገብር ክንህሉ ኢልና ኢና ኩላትና? ዘይንዕኡ ምኽባር። ስለዚ እግዚኣብሔር ይብል ኣሎ፣ እቲ ዘመስግነኒ መልእዋ የኽብረኒ። እቲ ዘመስግነኒ የኽብረኒ። ነቲ ብመንገዱ ዝጥንቀቕ ከዓ ምድሓን ኣምላኽ ከርእዮ እየ። ከምዚ ጌርና ኸነንብባ ኢና። መስዋእቲ ምስጋና ዝስዋኣለይ የኽብረኒ። ኣነ ኸዓ፣ ስምዑ፣ ኣነ ኸዓ ካብቲ መስዋእቲ ምስጋንኡ ዘርእዮ ምድሓን ኣምላኽ ኣሎ እያ ትብል። ካብቲ ምስጋናኻ እዩ እግዚኣብሔር እንታይ ዘምጽእ? ምድሓን ዘምጽእ። ስለዚ ንስኻ ተዛረብ ትረትዕ ዝብል ጽሑፍ ትዝክርዎ ኢኹም። ተዛሪብናስ ንኣምላኽ ንትንክፎ ኢና ማለት እዩ። ኣምላኽ ይመስገን። ኣመስጊናስ ንኣምላኽ ንትንክፎ ኢና ማለት እዩ። ስለዚ መስዋእቲ ምስጋና ዝስዋኣሉ የኽብሮ፣ እግዚኣብሔር ከዓ ካብቲ ዝኸበሮ ምድሓን የርእዮ። ኣሜን፣ ኣሜን፣ ኣሜን። ቃል እግዚኣብሔር ከም ዝነገረና ኣብ መዝሙር 118 ካብ 14 ክሳብ 16 ከምዚ ይብል፣ ኣብ ድንኳን ጻድቃን ድምፂ እልልታን ምድሓንን ኣሎ። እስኪ በልዋ፣ ኣብ ድንኳን ጻድቃን ድምፂ እልልታን ምድሓንን ኣሎ። እቲ ምድሓን ረኣይዎ ምስ ምስጋና እዩ ዝመጽእ ኩሉ ግዜ። እቲ ምድሓን ናይ እግዚኣብሔር ምስ እልልታ እዩ ዝመጽእ። ስለዚ ኣብ ድንኳነይ እልልታ ኣሎ በሉ እስኪ። ኣብ ድንኳነይ ምስጋና ኣሎ በሉ ጀኹም። ሎም መዓልቲ እናተዛረብና ኢና ክንዛረብ ኣለና። ኣብ ድንኳንኩም እንታይ ኣሎ ኢልና እግዚኣብሔር? ድምፂ እልልታን ምድሓንን። እቲ ምድሓን ከዓ እልልታ ዘምጽኦ እዩ። ስም ኣምላኽ ዝተባረኸ ይኹን። መቸም ድምፅና፣ ኣስተውዕሉ፣ ብዛዕባ መዝሙር ክንሓስብ ከለና፣ ብዛዕባ ምስጋና ክንሓስብ ከለና፣ ድምፅና እዩ ዝፈላለ እምበር ክዝምር ዘይክእል የብልናን። ሰብ ክፍጠር ከሎ እግዚኣብሔር ኣብኡ ዝረኣዮ ዓላማ ንኽብሩን ንምስጋንኡን እዩ ደኪንዎ። ሰብ ክፍጠር ከሎ እግዚኣብሔር ኣብኡ ዝረኣዮ ምስጋና ክብርን ገይሩ እዩ ደኪኑ ሰሪሕዎ። ስለዚ ኩላትና ክንዝምር ዝከኣል እዩ። ኣምላኽ ኣብቲ ውሽጥና ላንቃ ኣቐሚጡ እዩ። እንታይ ማለት እዩ? ናይ መዝሙር ሳንዱቕ ኣለና ነፍሲ ወከፍና። ስለዚ ድምፅና እዩ ክፈላለ ዝኽእል እምበር ክዝምር ዘይክእል የብልናን። እቲ ነፋሪት ዝመሃዘሲ ምብራራስ ኣይከገርሞን እዩ። ምኽንያቱ ክሰርሓ ከሎ እንታይ እዩ ሓሲቡ? ክትበርር። ሰዓት ዝፈጠረት ሰዓት ግዜ ተነገረቶ ኣይግረምን እዩ። ምኽንያቱ እቲ ዓላማ ግዜ ንምንጋር እዩ። ኣብ ህይወተይ፣ ኣብ ህይወትኩም እግዚኣብሔር ሰብ ክሓስብ ከሎስ ምስጋና ዘፈልፍል፣ ምስጋና ዘለዎ ገይሩ እዩ ደኪንዎ፣ ንኽብሩን ንምስጋንኡን ገይሩ ደኪንዎ። ስለዚ ኣባና ኣዳልይዎ ኣሎ። ስም ኣምላኽ ዝተባረኸ ይኹን። ሓይሊ ምስጋና ከዓ ኣዝዩ ዓቢ እዩ። ምእካብና ከዓ ንኻልእ ዓላማ ኣይኮነን፣ ነቲ ዓቢ ስሙ ምእንቲ ክንባርኾ እዩ። ኣሜን። እግዚኣብሔር ሲ ከምዚ ኢልዎም ሓደ ግዜ ንደቂ እስራኤል፣ በሉ ኢልዎም። በሉ ማለት ተዛረብዋ። እዚኣ ቃል እዚኣ ዝብለኩም ሲ ኩሉ ግዜ በልዋ ኢልዎም። እንታይ እያ ንሳ? ንቅዱስ ስምካ ምእንቲ ክንውድሶ፣ ብምውዳስካ እውን ምእንቲ ክንከብር ሲ፣ ኣቲ ኣምላኽ ምድሓና ካብ ኣህዛብ ኣናግፈናን ኣኻኽበናን። እቲ ምኽንያት ምእካብናስ ንምንታይ? ንቅዱስ ስምካ ምእንቲ ክንውድሶ ኣኻኽበና። ስለዚ ኩሉ ግዜ ንኽንእከብ ንጸሊ። ካብ ኣኼባ ቅዱሳን ከይንበኩር ንጸሊ። ምኽንያቱ እግዚኣብሔር ኣበይ ኣሎ? ኣብቲ ኣኼባ ቅዱሳን። በሉ ኢልና፣ በሉ። ሕጂ እንታይ ይገብሩ ማለት እዮም? ንቅዱስ ስምካ ምእንቲ ክንውድሶ፣ ብምውዳስካ እውን ምእንቲ ክንከብር ሲ፣ ኣቲ ኣምላኽ ምድሓና ኣናግፈናን ኣኻኽበናን ይብሉ ካብ መሬት። ሕጂ እግዚኣብሔር ኢኻ ትትንክፎ፣ ኩሉ ግዜ ብቓላትካ ትትንክፎ ኢኻ፣ ምስ በልካ ትትንክፎ ኢኻ። ሽዑ እግዚኣብሔር እንታይ ይብል መሲለኩም? ንሰሜን ኣምጽእ፣ ንደቡብ ኣይትኽላእ፣ ነቶም ንምስጋናይ ዝደኮንክዎምን ዝፈጠርክዎምን ልቐቆም እብል ኣለኹ ምስ በለ፣ እግዚኣብሔር ካብ ላዕሊ ምስ ተዛረበ፣ ንሕና ኸኣ ንመጽእ ንእከብ። ካበይና ግን ንልእኽ? ባዕልና። በሉ ኢልና፣ በሉ ኢልና። ምስጋና ኣዳልዩ ኣሎ ኣብቲ ውሽጥና። ከነመስግን እንተ ደኣ ክኢልና ምድሓኑ ንርኢ። ምስጋና ኣቐሚጡ ኣሎ ኣብቲ ውሽጥና። ክንባርኾ እንድሕር ደኣ ጀሚርና እግዚኣብሔር ነንቀሳቕሶ። ኣብ ድንኳን ጻድቃን ድምፂ እልልታ ኣሎ ምስ በለ የማነይቲ ኢድ እግዚኣብሔር ሓይሊ ትገብር። ትሪእዋ ኣለኹም? ደድሕሪ ምስጋና እንታይ ይወፅእ? የማነይቲ ኢድ እግዚኣብሔር ንሓይሊ ትወፅእ። ምስጋናን ሓይልን ሓደ እዩ። እቲ ኣብ መዝሙር ዳዊት ሓይሊ ኣዳለኻ ኢሉ ተጻሒፉ ዘሎ ጎይታና የሱስ ኣብ ሓድሽ ኪዳን እንታይ ኢሉ ተርጒምዎ? ምስጋና ኣዳለኻ። ምስጋና ሓይሊ እዩ እስኪ በሉ። ኣሜን። ዘመስግን ሰብ ሓይሊ እዩ። ሓይሊ። የማነይቲ እግዚኣብሔር ልዕል ትብል። ሰብ ከመስግን ከሎስ የማነይቲ ኢድ እግዚኣብሔር ሓይሊ ትገብር፣ የማነይቲ ኢዱ ልዕል ትብል፣ የማነይቲ ኢዱ ሓይሊ ትገብር። እግዚኣብሔር ሲ ይንቀሳቐስ። ከተመስግኖ ከለኻስ ንምድሓንካ ይንቀሳቐስ። ሃሌሉያ። ስለዚ እቲ ምድሓን ከምዚ ብዚ ንሪኦ ዘለና ሓይሊ ትገብር ንብሎ ዘለና፣ ኣብ ሕጊ ኣብ ዘጸኣት 15 እግዚኣብሔር ሓይለይን መዝሙረይን እዩ፣ ንሱ ኸዓ ምድሓነ ኣይኮነኒ ይብል። ኣብ ኢሳያስ 12 እግዚኣብሔር ምድሓነይን መዝሙረይን እዩ፣ እግዚኣብሔር መዝሙረይን ሓይለይን መዝሙረይን እዩ ይብል፣ ምድሓነ ኣይኮነኒ ይብል። ኣብ መዝሙር ዳዊት 118 ኣብ ሕጊ፣ ኣብ ነቢያት፣ ኣብ መዛሙራት እግዚኣብሔር ሓይለይን መዝሙረይን እዩ። እስኪ በልዋ፣ እግዚኣብሔር ሓይለይን መዝሙረይን እዩ። ቀጺሉ ዝመጽእ ዘሎ ረኣይዎ፣ ምድሓን፣ ምድሓን፣ ምድሓን። ምድሓን ኣምላኽ ክርኢ ዝደሊ ከመስግን ጥራሕ እዩ ዘለዎ። ኣብ ካልኣይ ዜና 20 ምዕራፍ ሓደ ዘገርም ታሪክ ትረኽቡ ኢኹም። ዮሳፋጥ ዝበሃል ንጉስ እዩ። ከይተዳለወ ከሎ ኸዓ ጸላእቲ ገጢሞሞ፣ ዓቢ ጭፍራ ገጢሞ። ሽዑ እንታይ ይብል እቲ ጽሑፍ? ዮሳፋጥ ከዓ ፈርሐ። እታ ቀዳመይቲ ምፍራሕ ትፍቀደልና እያ ንኹላትና። ጥዑያት ምዃንና ኸማን ብኡ ኢና ንፍለጥ። ዋ፣ ሓቂ እንዲ ገለ ርኢኻስ ፍርሕ ክትብል ጥዑይ ምዃንካ እዩ እሱ። ፍርሓት ክውሕጠና ግን ናይ ኣምላኽ ፍቓድ ኣይኮነን። ኣሜን በሉ። ብፍርሓት ክንወሓጥ ናይ ኣምላኽ ፍቓድ ኣይኮነን። ብገለ ነገር ፍርሕ ክንብል ግን ዋላ ምልክት ጥዕና ኸማን የሱስ እዩ። ፍርሕ ኢሉ። እቲ ቀጺሉ ዘሎ ጽሑፍ እንታይ ይብል መሲልኩም? ንእግዚኣብሔር ክደልዮ ገጹ መለሰ። ኣሜን። እዋይ፣ እዋይ፣ እዚ ንጉስ ክፍትወካ። ፈርሐ፣ ገጽ እግዚኣብሔር ክደሊ ኸዓ ገጹ መለሰ ይብል። ሽዑ እግዚኣብሔር ሓደ ምኽሪ ምጽኡ። እቲ ዘምጽኦ ምኽሪ ካልእ ኣይኮነን። መዘምራን ልብሲ ልብሶም ቀቅድሚ ሰራዊት ኣውፅኣዮም። ሰራዊት ድዩ መዘምራን ድሕሉሲ? ኣታ ንጎር እንዶ በጃኹም፣ ኣቶም በጃኹም፣ እዚኣስ ተዛረብዋ በጃኹም። ሰራዊት ድዩ ንመዘምራን ብቕድሚት ኮይኑ ዝሕልዎ ሲ ካብቶም ሰይፍ ገለ ዝሓዙስ ወይስ መዘምራን እዩ ዝሕሉ? ከምቲ ሓቂ ንስክ ንዛረብ። ሰራዊት ክሕሉ ዘለዎ። እቲ ናይ እግዚኣብሔር ምኽሪ ክመጽእ ከሎ ግን እንታይ ነይሩ? ኣልባስ ዝለበሱ መዘምራን ንቕድሚት ይውፅኡ፣ ቀቅድሚ እቲ ሰራዊት ይውፅኡ። እንታይ እናበሉ? እግዚኣብሔር ምሕረቱ ንዘለኣለም ይነብር እዩ። ሃሌሉያ። ኣብ ምስጋና ዘሎ ሓይሊ ረኣይዎ። ኣብ ምስጋና ዘሎ ሓይሊ ረኣይዎ። ነቲ ዝተዓጥቀ ሰራዊት መዘምራን ልብሲ ዝለበሰ ክመርሖ ከሎ እግዚኣብሔር ምሕረቱ ንዘለኣለም ይነብር እናበለ መሪሕዎ። ንእግዚኣብሔር ክብሪ ምጽእሉ፣ ምሕረቱ እዎ ሕጂ እውን ንዘለኣለም እዩ። ሃሌሉያ፣ ሃሌሉያ። ከምዚ ኮይኑ ካብ ምድሪ ስለ ዝተለኣኸ ምስጋና፣ ካብዚ ምድሪ እዚ ድሃይ ናብ ሰማይ ስለ ዝተለኣኸ ሰማይ ተነቓኒቑ። ሃሌሉያ። ተነቓኒቑ ሰማይ፣ ሰማይ ተንቀሳቒሱ። እግዚኣብሔር ከዓ ድቡቓት ልኢኹ፣ ቅዱሳን መላእኽቲ ናብቲ ኣኼባ ልኢኹ። መላእኽቲ መጺኦም ናብቲ ቦታ ድቡቓት ኣተንስኣሎም እዩ ዝብል። እቲ ጽሑፍ እንታይ ይብል? ከመስግኑን ክውድሱን ምስ ጀመሩ፣ በልዎ እስኪ ደድሕረይ፣ ክውድሱን ከመስግኑን ምስ ጀመሩ እግዚኣብሔር ከዓ ድቡቓት ኣተንስኣሎም ይብል። ኣስተውዕሉ፣ ዝወቕዖ ነቲ ሰራዊት ኣይትርእን ኢኻ፣ ጥብ ክብል ከሎ ኢኻ ትሪኦ። ኣምላኽሲ ይከኣሎ እዩ፣ ምድሓን ይከኣሎ እዩ፣ ምድሓን ይከኣሎ እዩ። ካብ ዘይተጸበኻዮ ቦታ ምድሓን ይከኣሎ እዩ። ሃሌሉያ። ብትጽበይዎ ነገር ኣዒንትኹም ቋሕ ኣቢልኩም ትርእይዎ ነገር ኣይሃልኹም፣ ክደኽሙ ኢኹም። እግዚኣብሔር ግን በዓል ብዙሕ መንገዲ እዩ። በዚ ክመጽእ በቲ ክመጽእ ይኽእል እዩ። ሃሌሉያ። ድቡቓት ኣተስኡ። ሰማይ ተነቓኒቑ ኣሕዋተይ፣ ሰማይ ተነቓኒቑ። ካብ ምስጋና ዝተላዕለ ሰማይ ተነቓኒቑ። እግዚኣብሔር ድቡቓት ኣልዒሉ። ድሓር ኩሎም ጥብ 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 ኢሎም ወዲኦም። ኣሕዋተይ ክደግመልኩም እየ፣ ዝተዓጥቀ እዩ ነቲ ዘይተዓጥቀ ዝሕልዎ። ኣብዚ ግን ካብ ምስጋና ዝሕይል የለን፣ ካብ ምስጋና ዝብርትዕ ነገር የለን። ሃሌሉያ። ከነመስግን እንተ ደኣ ኺልና እግዚኣብሔር ዓቢ ግብሪ ክገብር እዩ። ክዝምሩን ክውድሱን ምስ ጀመሩ ኸዓ ነቶም ናብ ይሁዳ ኢሎም ዝመጹ ደቂ ዓሞንን ሞኣብን ነቶም ናይ ከረን ስዒርን እግዚኣብሔር ድቡቓት ኣተስኣሎም ተሰዓሩ ኸዓ። ኣብ ቅድሚ ምስጋና ደው ክብል ዝኽእል ሓይሊ የለን። ንኹሉ ክንስዕር እንተ ደኣ ኮይና ምስጋናና ይውሓስ። ንኣምላኽ ምስጋና ይኺደሉ፣ ይዕረገሉ። መስዋዕቲ ምስጋና ዝስዋኣለይ የኽብረኒ ምስ በለ፣ ኣነ ኸዓ ካብቲ ምስጋንኡ ምድሓን ከርእዮ እየ። ካብቲ ምስጋንኡ፣ ካብቲ ትስውኦ መስዋዕቲ፣ ካብቲ ዝዓርግ ምስጋና ብኣ ኣወርድ እግዚኣብሔር። ሃሌሉያ። ኣሳፍ ኣብ 75 ቁጽሪ 10 ከምዚ ኢሉ ኣሎ። ሓይሊ ምስጋና እዩ ተረዲእዎ። ዘማራይ እዩ፣ ምስ ኣብ ዘመን ዳዊት ዝነበረ። ኣነ ግና ንዘለኣለም እዚ ኸዘንቱ ንኣምላኽ ያዕቆብ ምስጋና ክዝምረሉ እየ። ንብዘሎ ኣቕርንቲ ረሲእነት እውን ክጉልዕሞ እየ። ብምስጋና እዩ፣ ብምስጋና እዮም ዝብሉ ዘለዉ። እቲ ምስጋና ዘሎ ሓይሊ፣ እቲ ኣብ ምስጋና ዘሎ ብርታዐ ነቕራን ጸላእትኻስ የጉድሞ እዩ ድብል ዘሎ። ብልሒ ናይ ጸላእትኻሲ ንዓኻ ዘይስዕር ይኸውን። ብዘመስገንካዮ መጠን ኣጽዋር ጸላእትኻስ ተድክሞ ማለት እኳ እዩ። ነቕራን ረሲኣን ክጉልዕሞ እየ እኮ ኢሉ። ዝተጎልዓመ ቀርኒ እንታይ ይገብር? ሓደ ግዜ ኣብ ደብረ ዘይቲ ኸይደሲ ከምዚ መፍረ ደርሆን መፍረ ብዑርን እዩ ነይሩ። ሕጂ ርእስ እዘን ደርሁት እቲ ኣፈንሲ ዝተኾልተፈ ደይብለን ኣብቲ ኣፈን። እቲ ብልሒ ናይቶም ኣብዑር ከዓ ዝተቖረጸ ደይብሉ፣ እቲ ቀርኒ መዋግእስ ደይብሉ። ድሓር ቀሪበ ርእየን እተን ደርሁስ ደይብለን። ዋ፣ ኣታ ናይ ዓድና ከምኡ ድየን ዋላ ዓይነ ኢለ ድሓር ተሓተትኩስ፣ ዋ፣ እሞ እቲ ብልሒ እንድሕር ሃልዩ ደኣ ከመይ ኢለን ንዕዳጋ ክኾና? ንሓድሕደን እናተናጸያሲ፣ እ? ንዕዳጋ ኣይኮናን እየን፣ ክመላለጣ እየን። ስለዚ ነቲ መዋግእስ ተቖሪጹ። ናይቶም ኣብዑር ከተበልክዎም ርኢኻ ኢሎምኒ። እዛ ሓንቲ ተብልዖም ዘላ መብልዒ፣ ከምዚ ሸሓነ እንድያ ኣብኡ ገብሩሎም። ሕጂ እዚ ሓደ በዚ መጽእ፣ እቲ ሓደ ኸዓ በዚ መጽእ። ሕጂ እዚ ስለ ዘየለ ስረን ስርዓት ኣሎ። ተቆሪጹ እንዲ እዚ ስለ ዝተቆረጸ እቲ ሓደ ነቲ ሓደ ኣየብሎ። እቲ ሓደ ኣሳፍ ትርእይዎ ኣለኹም ከምኡ እዩ ዝብል ዘሎ። ብምስጋናይሲ ኣቕርንቲ ረሲኣን ክጉልዕሞ እየ፣ ዘይሰርሕ ክገብሮ እየ፣ ዘይወግእ ክገብሮ እየ፣ ዘይጠቅም ክገብሮ እየ። ብሓይሊ ምስጋና እዩ ዝብል ዘሎ። ብልሒ ጸላእትኻስ ዘጉድም ሓይሊ ምስጋና እዩ ማለት እኮ እዩ። ንዓኺ ኢሎም ዝወግእሉ ኣጽዋር ኣይክጠቅምን እዩ። ነቲ ዝምጉተክ ልሳን ከዓ ክትረትዕዮ ኢኺ ይብል። ሃሌሉያ። ዝምጉተካ ልሳን ትረትዖ። ነቲ ክወግኣካ ዝተሰርሐ ኣጽዋር ዘይጠቅም ትገብሮ ብሓይሊ ምስጋና እዩ በሉ እጆኹም። ብምንታይ እዩ? ብሓይሊ ምስጋና። ምስጋና። ኣብ ምስጋና ዘሎ ሓይሊ። ምስጋና ከነፍስስ እንድሕር ክኢልና ንኣምላኽ ናይ እግዚኣብሔር ነገር እዩ ዝንቀሳቐስ። ጸላኢ ዘይክእለካ ይኸውን። ረጋሚ ከም በልዓም ዘይክእል ይኸውን። በልዓም እኮ ኣብቲ በሪኽ ቦታ ዘውፅኦ ባላቕ ንኽራገም እኮ እዩ ኣውፂእዎ። ድሓር ኣብቲ ላዕሊ ምስ ወፅአ ኣሳፍራ ደቂ እስራኤል መጀመርያ መሲጥዎ። በቃ ነቲ ታቦት ኪዳን እግዚኣብሔር በብሰለስተ ነገድ ኮይኖም በርባዕቲኡ መኣዝን እዮም ዝሰፍሩ ዝነበሩ። ቀዳማይ ዝተመሰጦ ኣሳፍርኦም። ትሳፍራ ስነ ስርዓት ሲ ነቲ ታቦት ኣምላኾም ዓጂቦሞ ምስ ረኣየ ኣብ ላዕሊ ተሳሒቡ። ድሓር መሊሱ ኸዓ ሓደ ነገር ኣምላኽ ገሊጹሉ ነዚ ረጋሚ። እንታይ ገሊጹሉ መሲልኩም? እዚ ህዝቢ እዚ ምስጋና ከም ዘለዎ፣ እልልታ ከም ዘለዎ፣ ኣብ ማእከሉ ጥንቆላ ከም ዘየለ፣ ዓመፅ ከም ዘየለ፣ እንታይ ደኣ ንኣምላኽ ዝኸውን እልልታ ዘለዎ ኮይኑ ርእይዎ። ካልእ ዝረኣያ ኸዓ ንጉስ ኣብ ማእከሉ ኣሎ። እግዚኣብሔር ንጉሶም እንድዩ። ንጉስ ርኢ ኣለኹ፣ እቲ ህዝቢ ኸዓ እልልታ ኣለዎ። ንጉሱ ዝቕበለሉ። ኣሜን። እልልታ ንጉስ ኣብ ማእከሉ ኣሎ እያ ትብል። እንታይ ማለት እዩ? ንጉስ ኣለዎም፣ ነቲ ንጉሶም ዝቕበሉሉ ዓጀባ፣ ወኻዕታ፣ ጣቕዒት፣ እልልታ ዘለዎ ህዝቢ እዩ። ስለዚ ረጊመ ከብፅሕ ኣይክእልን እየ ኢሉስ፣ እዚ ህዝቢ መመሊሱ ይብዛሕ፣ እዚ መመሊሱ ይወስኽ ኢሉ። ሃሌሉያ። ረጋሚ ይክእልን እዩ፣ ረጋሚ ይክእልን እዩ። ዘመስግን ሰብ፣ ድንኳኑ እልልታ ዝመልአ ሰብ፣ ድንኳኑ ምስጋና ዝመልአ ሰብ ረጋሚ ኣይሰርሕን እዩ ኣብኡ። መርገም ኣይሰርሕን እዩ ኣብኡ። ረጋሚ ኣየስልጥን እዩ ኣብኡ። ሃሌሉያ። ኣየስልጥን እዩ። ኣየስልጥን እዩ። ልክዕ ምስቲ ናይ እግዚኣብሔር ፍቓድ እዩ ዝተሓባበር። ምኽንያቱ ኣምላኽ ክባርኽ ከሎ እንታይ ኢሉ? መመሊስኩም ብዙሕ እምበር ኣይትውሓዱ ኢሉ። እዚ ረጋሚ ክረግም መፂኡ ኸዓ እንታይ ኢሉ? መመሊሱ የብዝሕኩም ኢሉ። ኣንታ ክትረግም እየ ምፅኤካ እሞ ኣይከኣልኩን። እዚ ህዝቢ እዚ እልልታ ኣለዎ። ንጉሱ ዝዕጅበሉ፣ ዘጣቕዓሉ፣ ዕልል ዝብለሉ ኣለዎ። ኣይክእልን እየ። ዘመስግን ሰብ ኣይከኣልን እዩ። ንኣምላኽ ዝባርኾ ሰብ ኣይከኣልን እዩ። ጸላኢ ኣይክእሎን እዩ። ቋንቋ ጸላእትኻ ክትደባልቆ ተደሊኻ፣ ቋንቋ ሰይጣውንቲ ክትደባልቆ እንተ ደኣ ደሊኻ፣ ኣብ ማእከል ነገራትካ ዓልል። ሃሌሉያ። እልልታ፣ እልልታ እኮ እዩ። ኣብ ድንኳን ጻድቃን ድምፂ እልልታ ኣሎ ኢሉ። ሃሌሉያ። እስኪ ኢሳያስ 30 ኣውፅእ እሞ፣ ከመይ ምስጋና ሲ፣ ኣብቲ መጽሓፍ ክትረኽቦ ኢኹም እዚ ዝብሎ ዘለኹ፣ ሓይሊ ምስጋና ኢለ እውን ጽሒፈ ኣለኹ። ኢሳያስ 30:29 ስጋብ 32 ዘሎ ከንብበልኩም እየ። ከምታ ቅዱስ በዓል ዝበዓለላ ለይቲ ክትዝምሩ ኢኹም። ኩሉ መውቃዕቲ እታ እግዚኣብሔር ዘውርደሉ ነጸላኢኹም ማለት እዩ። ምድብቲ ስላዕ፣ ስላዕ ትፈልጥዋ ኢኹም። ምድብቲ ስላዕ ይሕዝ። ክትዝምር ከለኻስ እግዚኣብሔር ስላዕ ይሕዝ ዝብለካ ኣለኹ። ባዕሉ እዩ ዝብል ዘሎ ኣምላኽ። እታ እግዚኣብሔር ዘውርደሉ ምድብቲ ስላዕ ከዓ ብኸበሮን ብመሰንቆን ክኸውን እዩ። እንታይ ማለት እዩ ብኸበሮን ብመሰንቆን ክኸውን እዩ? ከበሮኻ ዲም ብዘበልካዮ ጸላእትኻ ከዓ ዲም መብለልካ። ኣታ ኣሜን በሎ መዓልቲ፣ ኣሜን በሎ መዓልቲ። ሓይሊ ምስጋና ኢና ንዛረብ ዘለና። ካብዚ ምድሪ እዚ እንተ ደኣ መሰንቆኻ ወቂዕኻዮ፣ ካብዚ ምድሪ እዚ ንዕኡ ዝኸውን ምስጋና እንድሕር ደኣ ኣውሒዝካ፣ እግዚኣብሔር ከዓ እታ ምድብቲ ስላዕ ከዓ ኣብ ጸላእትኻ ሲኢሉ ብመጠን ከበሮኻን ብመጠን መሰንቆኻን እዩ። ከበሮኻ ዲም እንድሕር ደኣ ኢሉ እግዚኣብሔር ከዓ ዲም እብለልካ ጸላእትኻ። ከምኡ እዩ ዝብለካ ዘሎ። ምስጋና መስግን። እታ ዘውርደሉ ምድብቲ ስላዕሲ ብኸበሮን ብመሰንቆን ክኸውን እዩ እዩ ዝብለካ ዘሎ። ከመይ እዩ እግዚኣብሔር ከበሮ ዘመስግኖ? ከመይ እዩ ባህ ዘብሎ? ኣታ ንኸምኡ እንዲ ፈጢርና። መላእኽቲ ክፈጥር ከሎ ምስ ሙዚቃ ፈጢርዎም። ንሰብ ክፈጥሮ ከሎ ኣብቲ ውሽጡ፣ ኣብቲ ላንቃናቱ፣ ኣብቲ ናይ ሳንዱቕ መዝሙሩ ኣብኡ ምዝማር ተነኽኒኹ ኣሎ። እልልታ ኣሎ ኣብቲ ውሽጡ። ከምኡ ገይሩ ፈጢርዎ። እግዚኣብሔር ፈታዊ መዝሙር እዩ። ኣብ ጸፎንያስ እንድሕር ኣንቢብኩም እግዚኣብሔር ዘማራይ ምዃኑ ክትረኽብዎ ኢኹም። የሱስ ክርስቶስ ምስ ደቀ መዛሙርቱ ዝምር ነይሩ፣ ዘማራይ እዩ። መዝሙር ለውጢ እዩ ዘምጽእ። ሓይሊ መዝሙር ምስጋና ኣብ ኩሉ ነገራትና ሓይሊ እዩ ዘምጽእ። እታ ንጸላኢኻ ዘውርደሉ ምድብቲ ስላዕሲ ብኸበሮኻን ብመሰንቆኻን ክኸውን እዩ። ክንዲ ምውቃዕካ፣ ክንዲ ምዝማርካ እዩ ዝብለካ ዘሎ። ሓደ ግዜ ሓደ ንጉስ ንኤልሳእ፣ ኤልሳእ ከምዚ ኢልዎ ንሓደ ንጉስ፣ "ኣቦይ ክዋጋእ ደልየስ እንታይ ክገብር?" ኢልዎ። "ኦ፣ እስኪ ድሌቱ ክርኢ ኢሉ እንድዩ፣ እስኪ ንምድሪ በቲ ሒዝካ ዘለኻ ኩናት ሸኸተ" ኢልዎ። ሰለስተ ግዜ ሸኺቱሲ ደው ኣይብልን። ኤልሳእ ኮሪ እዩ። ኤልሳእ ብታሪኹ ተሪእኹሞ ብዙሕ እዩ ድፈቱ። ጎይቢ ክትልምን ከለኺ ኣይተውሕድ እዩ የብለካ። ጉድጓድ ክኹዕት የተልካዮ ጎዳ ጉድብ ልዕሊ ጎዳ ጉድ ግበሮ እዩ ድብለካ። እግዚኣብሔር ኩሉ ይኽእል ኢሉ ሲ ውሑድ ነገር ደይፈቱ እዩ። ሕጂ እዚ ንጉስ ከይዱስ ኣብቲ ቀድሚኡስ ሓንሳእ ክልተ ውግእ ሓሚሙ ኸ ኣይደሎ፣ ኣብቲ መወዳእትኡ ኸ እዩ። ንኤልሳእስ መወዳእትኡ እዩ። እንዳተሓጎሰ ኳ ኸይከይድ ሰለስተ ሻዕ ወቂዑስ ደው ኣይብልን። ኮርዩ። ኤልሳእ ኮርዩ። ብዙሕ እዩ ዝፈቱ። ለምን ክብል ከሎ ጎይብታት ከም ዝበልኩኹም ኣይተውሕድዮ። ኣምላኽ ክመጽእ ከሎ ፋብሪካ ዘይቲ ክገብሮ እዩ ገዛኺ። ኣይተውሕድዮ፣ በጃኺ ተውሕዲ። ጉድጓድ ክንኩዕት ኢና ተልካ ኸዓ ጎዳ ጉዲ ኣብ ልዕሊ ጎዳ ጉዲ ኣብዝሕዎ ጉድጓድ። ኣምላኽ ክመጽእ ከሎ ከም መጠን ሃብቲ ክብሪ እዩ ዝመጻካ። ኣምላኽ ክመጽእ ከሎ ልዕሊ ምርዳእካ እዩ ዝመጻካ። ካብ ኣእምሮኻ ዝተዓዛዘረ ነገር እዩ ዝገብር። ልዕሊ ግምትካን ልዕሊ ሓሳብካን እዩ ዝገብር። ስለዚ ኣይተውሕዶ ኢሉስ ኮርዩ። ሓንቲ ቃል ተዛሪብዎ። ኣየ ብዙሕ ሳዕ ወቂዕኻ ነርካ እንተትኸውን፣ ጸላእትኻ ክሳዕ ዝጠፍኡ እግዚኣብሔር መወቕዓልካ ነይሩ። እንታይ ዝብል ዘሎ ኢሳያስ ኣብዚ 30? እታ ንጸላእትኹም ዘውርደሉ ምድብቲ ስላዕ ብኸበሮኹምን ብመሰንቆኹምን እዩ። ክንዲ ዝወቃዕኹሞ እግዚኣብሔር ጸላእትኻ ክወዓልካ እዩ። ሃሌሉያ። መሰንቆ ምዝማር ክዝምር ዘይክእል የብልናን። ኣብቲ ውሽጥና ኣለና። ኣብቲ ውሽጥና ምኽንያት ምፍጣርና ንዕኡ እዩ። እግዚኣብሔር ከዓ ከመይ ከም ዘተባብዓና ትፈልጡ? ኣቲ ኣብ መሕብኢ ድምፂ፣ ኣብ ጸድፊ፣ ኣብ ቋቑራ ዘለኺ ፍትውተይ፣ ጽብቕተይ፣ ከመይ ገይሩ እዩ ዘቀባጥረልና? ክንዝምር እኮ እዩ። እዚ ኩሉ እኮ ንኻልእ ኣይኮነን። ምእንቲ ክንዝምር እዩ። ድምፅኺ ኣስምዕኒ፣ ድምፅኺ ጥዑም እዩ። ምእንቲ ክንዝምረሉ ስቕ ከይንብል፣ ሓዘንና የልዕሎ፣ ጓሂና የልዕሎ፣ ደስታ ኣዕጥቐና፣ ብሓጎስ ይመልኣና። ምእንቲ ክንዝምር ኢሉ። መዝሙር ንእግዚኣብሔር ብጣዕሚ እዩ ዘሐጉሶ። ሃሌሉያ። ኣመስገንቲ ክንከውን ናይ እግዚኣብሔር ፍቓድ እዩ። ስም ኣምላኽ ይባረኽ። ጽሑፍ እንታይ ይብል መሲልኩም? ብዛዕባ ዖቤድ ኤዶም፣ ብዛዕባ ሙዚቀኛታት እንተለኹም፣ ኣለኹም። ኣምላኽ ይመስገን። ሙዚቀኛታት ንኣምላኽ ክትንክፎ ርኢኹም ኣይትፈልጡን ኢኹም። ይትንከፍ እግዚኣብሔር። ልክዕ ከምቲ መዝሙር እዩ ዝትንከፍ። ታቦት ኪዳን ኣምላኽ፣ ዳዊት ናብ ከተምኡ ከእትዎ ምስ ደለየ፣ ኣብ መንገዲ ከምቲ ንሱ ዘይደልዮ ገይሮም ስለ ዝመፁ፣ እቶም ኣብዑር ፋኒኖም መኽደን መተዓረቂ ዑዛ ምስ ተንከፎ፣ ብድሕሪኡ ከም ዝተቐዘፈ ንርኢ። ዑዛ ዕድሚኡ ሙሉእ ዝሓለዎ ሰብ እዩ። ግና ካብቲ ስርዓቱን ካብቲ ሕጉን ካብቲ ቃሉን ወፃኢ እንገብሮ ዘበለ ኩሉ ንኣምላኽ ንቃሉ መተካእታ ኣይከውንን እዩ። ከተሐጉሶ ኣይትኽእልን ኢኻ። ከምቲ ዝበሎ ጥራሕ ኢኻ ትገብር። ኣምላኽ ይመስገን። ሕጂ እናመፁ ከለዉ እቲ ታቦት ክወድቕ ደልዩ ነቲ መኽደን መተዓረቂ ተንኪፎ፣ መኽደን መተዓረቂ ኣይትንክፍን ኢኻ። ብድሕሪኡ ተቐዚፉ። ድሓር ፈሪሑ ዳዊት ቦታ ደልዩ። እንዳ መን ከም ዘእተዎ ትፈልጡ? እንዳ ዖቤድ ኤዶም ዝበሃል። ንምንታይ? ንምንታይ? ንምንታይ ሰብኣይ ዝተመሪጹ? ዖቤድ ኤዶም። ኩሉ ዓይነት ሙዚቃ እዩ ዝወቅዕ። እግዚኣብሔር ፈታዊ ሙዚቃ እዩ። ከይጽምዎ ምእንቲ፣ ብንግሆን ብምሸትን ምእንቲ ኣብ ቅድሚ ታቦት ምእንቲ ክቓኒ፣ ነቲ ታቦት ኣብ ቤት ዖቤድ ኤዶም ኣጽንሖ። እቲ ቤቱ ዝኣተወ ታቦት ዖቤድ ኤዶም ንግሆን ምሸትን ኣብ ቅድሚ ታቦት እግዚኣብሔር፣ ኣብቲ ግዜ እቲ ትፈልጡ ኢኹም፣ እቲ ህልውና ናይ እግዚኣብሔር ኣብቲ ታቦት እዩ ዝነበረ። ንእግዚኣብሔር ብንግሆን ብምሸትን ክባርኾ ጀመረ። እንታይ ይብል እቲ ጽሑፍ? እግዚኣብሔር ከኣ ንቤት ዖቤድ ንብዘሎ ባረኸ። ድምፂ ምስጋናና እንድሕር ደኣ ተቐቢሉ እግዚኣብሔር ይነቓነቕ እዩ። ክባርኸና ይነቓነቕ እዩ። ሃሌሉያ፣ ሃሌሉያ። ግብረ ሃዋርያት 16፣ ግብረ ሃዋርያት 16 ብዛዕባ ጳውሎስን ሲላስን ኢና ንፈልጥ ኣብዚ ምዕራፍ እዚ። ዳርጋ እዛ ምዕራፍ እዚ ደይፈልጣ የለን በቃ። ግን ኣብኡ ኾንካ፣ ንስኻ ኾንካ ክትከውንን ከተንብቦን ይቐለና እንዲ ኩሉ ግዜ። እዞም ሰባት እዚኦም መውቃዕቲ ኣለዎም፣ መሃረምቲ ኣለዎም፣ ቃንዛ ኣለዎም፣ ተኣሲሮም እዮም ዘለዉ። እቲ ጽሑፍ ግን እንታይ ይብል? ፍርቂ ለይቲ ምስ ኮነ። በልዋ እስኪ እዚኣ። ፍርቂ ለይቲ ሲ ሕጅስ ክንድቅስ ገለ ኢኻ ትብል። እሶም ግን ፍርቂ ለይቲ ምስ ኮነስ እናጸለዩ ንኣምላኽ ከኣ ብዜማ እናኣመስገኑ ይልምኑ ነበሩ ይብል። ተዋቑዑ እዮም። ኣሕዋተይ፣ ምስጋና ነገራትካ ዘረስዕ ሓይሊ ኣለዎ። ምስጋናን ውዳሴን ልዕሊ ሽግርካ የውፅኣካ፣ ልዕሊ ኩነታትካ የውፅኣካ። ምስ ደሞም እዮም ዘለዉ፣ ተሃሪሞም እዮም። ትፈልጡ ዲኹም፣ እቲ ሓለቓ ሚእቲ ምስ ኣመነ ብድሕሪኡ እንታይ ክገብር ጀሚሩ? ኣቑሳሎም ሰፈፈሎም። ቅድም ጸላኢኦም እዩ ነይሩ፣ ሓቀይ? ከመስግኑ ከለዉ ጸላኢኦም እዩ ነይሩ። ንሶም ከዓ ነቲ ኩነታቶም ከይረኣዩ ንኣምላኽ ከመስግንዎ ነይሮም። እግዚኣብሔር ከዓ መጺኡ ናብቲ ቦታ። መስዋእቲ ምስጋና ድስውኣለይ፣ የኽብረና። ኣነ ከዓ ካብኡ እንታይ ከርእየ? ምድሓን ኣምላኽ ከርእየ ከም ዝብል ልክዕ እግዚኣብሔር ናብቲ ቤት ማእሰርቲ መጺኡ። ኣስተውዕሉ፣ እቲ ዝመጸ ምንድቕዳቕ ሲ፣ እቲ ምንቅጥቃጥ ሲ ነታ ቤት ማእሰርቲ ፈልዩ። ምኽንያቱ እታ ምስጋና ከበይ ድያ ትመጽእ ዘላ? ካብታ ቤት ማእሰርቲ። ስለዚ ነታ ቤት ማእሰርቲ ዝኸውን እዩ። እንዳ ጎረባብት፣ እንዳ ዴኩስቶ፣ እንዳ ገለመለ ዝልክም ኣይኮነን። ዝልክም ኣይኮነን፣ ንኻልእ ዝለኻኽማ ኣይኮነን። ኣብታ ውሽጢ ቤት ማእሰርቲ ግን እቲ ቤት ማእሰርቲ ከዓ ኣንደቕደቐ ይብል። ክዝምሩ ከለዉ እሳቶም ይሰምዑ ስለ ዝነበሩ ኩሉ እቲ ህዝቢ ማዕጾ ናይ ኩሎም ግና ተኸፍተ። ኣምላኽ ክመጽእ ከሎ ንዓኻ ጥራሕ ኢሉ ይመጽእን እዩ ሽዑ። ነቶም ኣብ ጥቓኻ ዘለዉ ዝበጽሕ በረኸት ኣለዎ። ነቶም ኣብ ዙርያኻ ዘለዉ ለኪሙ ዝባርኽ ሓሳብ ኣለዎ። ኣምላኽ ዝተመስገነ ይኹን። ረኣዩ ኣሕዋተይ፣ ኣብዚኣ ሓንቲ ንእሽተይ ነገር ንምሃራ እንታይ እዩ? ኩነታትና እንድሕር ርኢና ንኣምላኽ ከነመስግን ዕድል ኣይህቡናን እዮም። መን እዩ እሞ ድላይ ዘይብሉ? ኣብዚ ድላይ ዘይብሉ ሰብ ክህሉ ኢሉ? ኩላትናስ መዓት ድላይ ይደለና እኳ። ከም ዝብሉኻ እቶም ተዛረብቲ፣ ናይ ድሌት መወዳእታ ናይ ድሌት መጀመርታ እያ ይብሉኻ። ሓንቲ ድሌት ሒዝካ ጸኒሕካ ውድእ ክትብል ከላ፣ ሓንቲ ድሌት ጅምር ተብል ናብኣ ኸኣ ትኸይድ መሊስካ። ሰብ ካብ ድሌት ወጻኢ ክኸውን ኣይክእልን እዩ። ካብ ሕቶ ወጻኢ ክኸውን ኣይክእልን እዩ። እንድሕር ከምኡ ኮይኑ ከነመስግን ዕድል የለን። ከነመስግን እንተ ደኣ ኮይንና ግን ካብ ማእከል እቲ ዘይምጥዑም፣ ካብቲ ማእከል ዘይምቹእ፣ ካብ ማእከል እቲ ዘይሰናይ ዝኾነ ዝመስል ኣብቲ ዙርያኻ ዘሎ ድሃይ ምስጋናኻ ጥራሕ ትገብር። መዝሙር 18፣ ከበቡኒ ትበዝሓ። ግርም እያ ትብለኒ እታ ምዕራፍ። ከበቡኒ፣ ከበቡኒ እያ ትበዝሓ። ኣሸበሩኒ ገለ እያ ትበዝሓ። ሕጂ ዳዊት ምስቲ ዘሸበሮ፣ ምስቲ ዝኸበቦ ክዳፋእ፣ ክዋጋእ፣ ክብል ኣይትሪኦን ኢኻ። እንታይ ክገብር ትሪኦ? ካብ ማእከል እቲ ከበባ። በል እስኪ በጺኻ ኢለካ። ነቲ ሞሳ ዝግብኦ እግዚኣብሔር እጽውዖ ኣለኹ። ካብ ማእከል ከበባኻ ነቲ ሞሳ ዝግብኦ እግዚኣብሔር ጸውዓዮ። ኣይገርምን? ተረዲኣቶም እያ። ብዙሓት ምስጋና ተረዲእዎም እዩ። ምስ ከበብኦም ኣይኮኑን ዝዛረቡ። ምስ ቁስሎም፣ ምስ መውቃዕቶም፣ ምስ ቃንዝኦም ኣይዛረቡን እዮም። ሓንሳእ ኣብኡ ጽናሕ፣ ጽናሕ፣ ጽናሕ ደኣ ኣሰኻሲ ኢሎም ናብ ላዕሊ። ነቲ ሞሳ ዝግብኦ እግዚኣብሔር። እንታይ ማለት እዩ? ነቲ ኣድናቖት ዝግብኦ፣ ነቲ ክምለኽ ዝግብኦ፣ ሞሳ ዝግብኦ። ዳዊት ኣብኡ 10 ዝኣክል ቃላት ተዛሪቡ ኣሎ። ማሰ ኢሉ፣ ማሰ፣ ማሰ ንፈልጦ ኢና። ኣድናቖት ትህበሉ ነገር እዩ። ንኣምላኽ ብ10 ቃላት እዩ ገሊጽዎ። ሓይለይ፣ ዕርደይ፣ ጸግዐይ፣ መናገፍየይ፣ ትውክልተይ እናበለ ክንደይ ቃላት እዩ ማሰ ኢሉሉ ንኣምላኽ። ስለዚ ካብ ማእከል እቲ ከበባ እግዚኣብሔር ምጸውዐ፣ እግዚኣብሔር ወረደ፣ ማይ ከም ዝብተን ጸላእተይ ተበተኑ ኢሉ። ሓይሊ ምስጋና እኮ እዩ። ኣብ ማእከል ከበባ ከሎሲ በቃ ኣነ ዶ ምዝ ዶ ተዛሪበ፣ ምዝ ዶ ተዛሪበ፣ ምዝ ዶ ኢለ፣ ምዝ ዶ ተዳፊኤ፣ ኣብታ ማእከል ከበባ፣ ኣብታ ጸቢባትካ ከላ፣ ኣብታ ሸጊራትካ ከላ ክርህው ምእንቲ ካብኣ ስደድ፣ ካብኣ ለኣኸሉ ምስጋና። ነቲ ሞሳ ዝግብኦ እግዚኣብሔር እጽውዖ ኣለኹ፣ ንሱ ኸኣ ኣድሓነኒ እዩ ድብል። እረ ዳዊትስ እንታይ ይብል? ብሂጉኒ እሞ ኣናጊፉኒ። ኣብ ቅድሚ ኣምላኽ ክቡር እየ እስኪ በሉ በጃኹም። ኣዒንቱ ዝረኣያኒ ሰብ እየ በሉ። ኣብ ኢዱ ዝተወቀጥኩ ሰብ እየ። ኣብ ልቡ ዝተሓሰብኩ ሰብ እየ። ኣብ እዛኑ ዝተሰማዕኩ ሰብ እየ። ኣሜን። ተዛረቦ እዚ ቃል እዚ ኩሉ ግዜ ኢና ክንዛረቦ ዘለና። ኩሉ ግዜ ናይ እግዚኣብሔር ምዃንና፣ ናይቲ ክቡር ምዃንና፣ ኣብ ቅድሚኡ ሞጎስ ከም ዝረኸብና ክንዛረብ። ብሂጉኒ እሞ ኣናጊፉኒ ኢሉ። ጸላእተይ ማይ ከም ዝብተን በቲንዎም ኢሉ። ርኢኹም? እቲ ጸበባ ዝጸንሐሲ ምስጋና ልኢኹስ ኣምላኽ ምስ ወረደ ርሂሉ። ሓይሊ ምስጋና። ርኢኹም? እቲ ዘመስግነኒ የኽብረኒ። ኣነ ኸኣ ካብቲ ዘኽበረኒ ምድሓን ኣምላኽ ከርእዮ እየ። ኣምላኽ ዝተመስገነ ይኹን። ናይ ያሪኮሲ ኣብ መወዳእታ ገጸየ። ናይ ያሪኮስ እቲ ጽሑፍ ከምዚ ይብል ኣብቲ ሻድሻይ ምዕራፍ ኢያሱ ካብ 1 ስጋብ 5። ያሪኮ ድማ ብምኽንያት ደቂ እስራኤል ተዓጽያን ተሸጒራን ነበረት፣ ዝኣቱ ኾነ ዝወጽእ ኮነ ኣይነበረን ይብል። ብምኽንያት ደቂ እስራኤል እኳ እዩ ድብል ዘሎ። እንታይ ማለት እዩ? ርስትኻ ክትወርስ ክትሓልፎ ዘለካስ ካብዚስ ኣይትሓልፍን ዝብለካ ክንደይ እዩ? እንዳኸድካ ከለኻ እንዳተጓዓዝካ ናብቲ ርስትኻሲ ኣብዚ ጸኒሓ ያሪኮስ ኖ ኣይትሓልፍን ኢኻ እዩ ዝብል ዘሎ። ብምኽንያት ደቂ እስራኤል ተዓጽያን ተሸጒራን ነበረት፣ ዝኣቱ ኾነ ዝወጽእ ኣይነበረን። ሎሚ ናብ ርስትኻ ከይትሓልፍ፣ ናብቲ እግዚኣብሔር ዝረኣየልካ ከይትሓልፍ፣ ብምኽንያትካ ዝተዓጽወን ተሸጎረን መሊኡ እዩ። ናብቲ እግዚኣብሔር ዝረኣየልና ከይንኸይድ ተዓጽወ መሊኡ እዩ። ጸላኢ ስቕ ኢሉ ኣይሕልፈካን ሰይጣን። ኩሉ ግዜ እቲ ናይ እግዚኣብሔር ምኽሪ ኣባኻ ርድኦ እዩ ጽቡቕ ምዃኑ። እንታይ ደኣ ይግበሩ? ኣንታ እግዚኣብሔር እንታይ ደኣ እሞ ክንገብሮ ኢና? ዝዕሩድ ደኣ ሕጂ ኸ? ኣምላኽ እንታይ ኢልዎም? ሸውዓተ ካህናት ሕረዩ። ሸውዓተ መለኸት እልልታ ይሓዙ። ሸውዓተ ሻዕ ዙሩ። ሸውዓተ፣ ሸውዓተ፣ ሸውዓተ። እቶም ሸውዓተ ካህናት እንታይ ይሓዙ? መለኸት እልልታ እስኪ በሉ። ኣንዊሖም ይንፍሕዎ ኢሉ። እቲ እልልታ ኣንዊሖም ይንፍሕዎ። ሸውዓተ ሻዕ ዙሩ። ምንም ክፈርስ እዩ ንሱ። ሕጂ እንታይ ኢልዎም? ኣብኣ ትገርመኩም፣ ኣንብቦ እቲ ሻድሻይ ምዕራፍ። ነፍሲ ወከፍ ንቕድሚኡ ይኺድ። ዋ፣ ኣንታ እግዚኣብሔር ብምኽንያትና ተዓጽዩ፣ ብምኽንያትና ተሸጊሩ፣ ከይንኣትዎ ከይንወጾ ኮይኑ እናሃለወሲ እስኻ ኸኣ እንታይ ትብል ኣለኻ እዩ ድብል ዘሎ። ነፍሲ ወከፍሲ ስቕ ኢሉ ንቕድሚኡ ይኺድ። ኣስተውዕሉ። ኣምላኽ ክርኢ ከሎ ዝፈረሰ መንደቕ እዩ ዝርኢ ዘሎ። ኣምላኽ ዝፈረሰ መንደቕ እዩ ዝርኢ ዘሎ። እልልታ እንዲ ሓዝ ኢልካ ዘሎ። ሸውዓተ መለኸት ንፍሓዮ ማለት እንታይ ማለት ድዩ? ድሕሪ እልልታ እንታይ ድዩ ድመጽእ? ምድሓን በል በጃኻ። ምድሓን። እዚ ምስ ተሓዘ ሕጂ ነፍሲ ወከፍ ንቕድሚኡ ገጹ ይኺድ ኢልዎ። እዋ እሞ እዚ ደኣ እሞ ከመይ ኪድ እየ ዝብለካ ዘሎ። ስምዑ በሉ። ዘይቀረብካዮ መንደቕ ዝኸልከለካ ኣይፈርስን እዩ። ዘይቀረብካዮ እግርኻ ዘይተንከፎ ሩባ ዮርዳኖስ ኣይምቀልን እዩ። ዘይቀረብካዮ ማዕጾ ከም ናይ ጴጥሮስ ኣይክፈትን እዩ። እዚ ሕጂ ማዕጾ መምስ ቀረብና እዩ ዝኽፈት ዘሎ። ካበይ ድዮም ኣምጺኦሞ? ግብረ ሃዋርያት 12። ካበይ ዶ ኣምጺኦሞ እዮም? እዋ ምስ ቀረብካዮ ዝኽፈት ማዕጾ ዳ እንታይ ዳ እዩ ዝገለ ኢሎም ማለት እኳ እዩ። ደሓር ሰንሰር ገይሮምሉ ምስ ቀረብ ኣውቆ ተከፈተ ኢሉ ሓደ ኢሎሞ። ነታ ነፍሲ ከዕብያ ደልዩሲ ፈሊጠኒ ተረዲእኒ ኢሉ እንድዩ። ወኸምኡ እዩ ስርሑ እቲ ማዕጾ ኸዓ። እንታይ እየ ዝብል ዘለኹ? ናይ እምነት ስጉምቲ፣ ምስቲ ናይ እልልታ ነገር ናይ እምነት ስጉምቲ። ነፍሲ ወከፍ ንቕድሚት ገጹ ይኺድ ኢልዎም። ኣንታ ኣምላኽ ዕጹው እንድዩ፣ ኪድ ጥራሕ ዝወደቐ እዩ ዝርኢ ዘሎ ኣምላኽ። ሽዑ እንታይ ይብል እቲ ጽሑፍ መሲልኩም? እቲ መንደቕ ከኣ ክመጹ ምስ ጀመሩ፣ ኣታ ዘይተንቀሳቐስካዮ ኣይወድቀልካን እዩ። ተንቀሳቐስ፣ ናይ እምነት ምንቅስቓስ። ተንቀሳቐስ፣ ናይ እምነት ምንቅስቓስ። ሽዑ እንታይ ይብል እቲ ጽሑፍ? እቲ መንደቕ ከኣ ንቕድሚኡ ገጹ ወደቐ፣ ምስ ቀረብዎ ሰጊዱ። ሃሌሉያ! ሃሌሉያ! ክብሪ ኣምጽእሉ ንኣምላኽ ብእልልታ ብጣቕዒት። ሃሌሉያ! ስምዑ ኣሕዋተይ፣ ስምዑ ኣሕዋተይ፣ ናይ እምነት ስጉምቲ፣ ናይ እምነት ምንቅስቓስ ክንንቀሳቐስ ኣለና። ድሕሪ እቲ እግዚኣብሔር ዘስምዓና ምስማዕ። ምኽንያቱ ንሱ ዝወደቐ እዩ ዝርኢ ዘሎ፣ ግን ንሕና ቁሩብ ክንከይድ ክንክእል ኣለና። ክንቀርቦ ክንክእል ኣለና። ዘይቀረብናዮ ስለ ዘይወድቕ፣ ዘይረገጽናዮን ዘይጠዓምናዮን ሩባ ዮርዳኖስ ስለ ዘይክፈል፣ ዘይቀረብናዮ ማዕጾ ኸኣ ኣይክፈትን እዩ። ብምኽንያቶም ሎም መዓልቲ ብምኽንያትካ ዝተዓጽወ ዘበለ፣ ዝተሸጎረ ዘበለ ብሓይሊ ምስጋናኻ ክኽፈት ይብለካ ኣለኹ። ክትሰግሮ ኢኻ እብለካ ኣለኹ። ናብቲ እግዚኣብሔር ዘርኣየካ ክትበጽሕ ኢኻ እብለካ ኣለኹ። ኣምላኽ ኣባና ዝሓስቦ ሓሳብ ከይወድእ እኮ ኣይዓርፍን እዩ። እቲ ዝጽውዓኩም ዘሎ እያ ትብል እታ ጽሕፈት። እንታይ ትብል? ዝጽውዓኩም ዘሎ። ህልው ግዜ፣ ህልው ግዜ። ትማሊ ዝጽውዓኒ፣ ሎሚ ዝጽውዓኒ፣ ጽባሕ ዝጽውዓኒ። እታ ጽሕፈት እቲኣስ እንቋዕ ከምኡ ኾነት እየ ዝብል። እቲ ዝጽውዓኩም ዘሎ። ኣምላኽ ኩሉ ግዜ ምሳኻ ጉዳይ ኣለዎ ማለት እዩ። ኩሉ ግዜ ጉዳይ ኣለዎ። ሃሌሉያ። ሸውዓተ ካህናት፣ ሸውዓተ መለኸት፣ ሸውዓተ ዙረት። በቃ ሓያል ዝበሃል የለን ኣብ ቅድሚ ምስጋና። ሓይሊ ምስጋናና ክወፅእ እንተ ደኣ ክኢሉ እግዚኣብሔር ከዓ ግብሩ ይገብር እዩ። ኩላህና ኣብ ዘለና ሓፍ ክንብል ኢና እሞ ሓንቲ ጥቕሲ ከንበልኩም እየ፣ ብድሕሪኡ ክንጽሊ ኢና ንእሽተይ። መዝሙር 84። እስኪ ደድሕረይ ከም ዝበሉ ኣብ ምስጋና ዘሎ ሓይሊ እንዲኡ ድዛረብ። ኣብ ቤትካ ዝነብሩ በሉ ኣጆኹም ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ብልቦም መንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማይ ይገብርዎ። ዝናም ኣዝመራ ይኸድኖ። ተረዲኣትኩም ዶ? ይቕይርዎ፣ ኩነታት ይቕይርዎ። እቲ ውዳሴ ንኩነታት ይቕይሮ። ነቲ ተሓልፎ ዘለኻ ይቕይሮ። ነቲ ዙርያኻ ይቕይሮ። ኣብ ቤትካ ዝነብሩ ብፁዓን እዮም። ስለምንታይ? ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ብልቦም መንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ሲ ዓይኒ ማያት ይገብርዎ፣ ይልውጥዎ እቲ ኩነታት። ኩነታቶም ዝሪኦም ይልውጥዎ። ካብ ምንታይ ዝተላዕለ? ካብ ውዳሴ ዝተላዕለ። ውዳሴኻ ነገራትካ ክቕይር እዩ። ውዳሴኻ ኩነታትካ ክቕይር እዩ። ንኣምላኽ እትህቦ ምስጋና ነገራትካ ዝቕይር እዩ። ሃሌሉያ። ኣቱም ኣሕዋተይ፣ መዝሙር ዳዊት ካብ 52 ክሳብ 64 ዘሎ ኣንብብዎ። ዳዊት ኣብ ውሽጢ ኩነት ኮይኑ ዝደረሶ መዛሙር እዩ እዚ። ኣብ በረኻ እብለካ፣ ኣብ በዓቲ እብለካ፣ ማይ ዘይብሉ ደረቕ ምድሪ፣ ኣብ ጸላእቱ ይተሓዝ። እዘን ኩለን እዚአን ምዕራፋት እዚአን ብጣዕሚ ሓያላት እየን። እንተኾነ ግን ሓይሊ ምስጋና ከዓ ተረዲእዎ እዩ ዳዊት። ኣብቲ 63 መዝሙር እንታይ ይብለካ? ብለይቲ ክሓስበካ ከለኹ፣ ኣብ ምድቃሰይ ክዝክረካ ከለኹ፣ ከም ብስብሕን ኣንጉዕን እየ ዝጸገብ፣ ኣምላኸየ ክውድሰካ እየ፣ ከመስግነካ እየ ይብል። ዋ፣ ኣቱም ኣሕዋተይ፣ መሬት እኮ እዩ ፍርናሽ ኣብቲ ቦታ፣ እምኒ እኮ እዩ መተርኣሱ። ኣየቲ ምስ እግዚኣብሔር ምዃን፣ ኣየቲ መንፈሳዊ ዓለም ክረኣየካ ክበርሃልካ ከሎ፣ ጥዑም ፍርናሽ ስለ ዝነበረ ኣይኮነን፣ ብለይቲ ጽቡቕ ዝሓልም ዘሎ ግን ተረዲእዎ። ሽዑ እንታይ ኢሉ መሲልኩም? ክብረይ ንቕሒ፣ በገናይ ንቕሑ፣ ንወጋሕታ ኸንቃሐ ኢሉ። ንምንታይ መሲልኩም? ፍርሓትካ ዝቕይር ምስጋና እዩ። ኩነታትካ ዝቕይር ምስጋና እዩ። ስለዚ ነታ ክራሩ ምጽእዋ። ኣቱም ኣሕዋተይ፣ ፈሪሕኩም ዝተሓባእኩሞ ዶ ድምፅኹም ተስምዑሉ ኢኹም? ፈሪሑ እኮ እዩ ተሓቢኡ ዘሎ። እስኪ ፈሪሕና ንተሓባእ እሞ ንሓደ ሰብ ሰዓል ተትመጾ። ኣታ፣ ከተጥፍኣና ገለ ኢኻ ትብሎ። ሓቂ ሓዛ፣ ሰዓልካ ሓዛ፣ ሰዓልካ ሓዛ። እሑት ኢልካ ከተወዳና ኢኻ ትብሎ። ኣብ ማእከል ፍርሓት ኣትዩ ናብ በዓትሲ መጺኡ እንዲት ህልውና ኣታ ይምጻእ። ህልውና እግዚኣብሔር ምስ መጸ፣ ክብረይ ንቕሒ፣ በገናይ ንቕሑ ኢሉስ በገና ኣልዒሉ ሽዑ ክዝምር ጀሚሩ። ኩነታት ይልውጥ ምስጋናኻ። ውዳሴኻ ምስጋናኻን ኩሉ ዙርያኻ ክቕይሮ እዩ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ፣ ሓይሎም ብኣኻ ዝኾነ። ብልቦም መንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለውስ ዓይኒ ማያት ትዕትዕ የብሎ። ዝናም ኣዝመራ ብበረኸት ክድን የብሎ። ኩነታት ዝቕይር ናይ ምስጋና ሓይሊ እዩ። ሎሚ ምጉርምራም ኔው ይበል ካባና። ምጉርምራም ንድሕሪት እዩ ዝመልስ፣ ምስጋና ግን ንቕድሚት እዩ ዘገስግስ። ነፍሰይ ብሓይሊ ንቕድሚት ገስግሲ ዝበለት ዲቦራ ካልእ ኣይኮነን። ኣታ ወዲ ኣቢኖዓም መዝሙርካ ዘምር፣ ባርኮ ንኣምላኽ፣ ምርኮኻ ማርኽ እያ ኢላቶ። ኩሉ ግዜ ምስጋና ዘዘውትር ሰብ ተሰኒፉ ይኣቱን እዩ። ምርኮ ማርኽ፣ ማራኺ እዩ፣ ተዓዋቲ እዩ። ኣታ ወዲ ኣቢኖዓም መዝሙርካ ዘምር፣ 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 ዘምር ኢላቶ። በቃ መዝሙር ዘዘውትር ሰብ ተሰኒፉ ይኣቱን ኢልና ጽሒፍናልኩም ኣለና ኣብቲ መጽሓፍ። ኣይኣቱን እዩ ተሰኒፉ። ምርኮ ማሪኹ እዩ ዝምለስ። ሎሚ ኣብ ህይወትኩም ምስጋና ክበዝሕ ይግብኦ። እታ ደቂ እስራኤል ዘዕዘምዘሙላ ምዕዝምዛም ኣብ ካርታ ከይድኩም ረኣይዎ። ንድሕሪት ገጽኩም ተመለሱ ኢልዎም ኣምላኽ። ካብዚ የድሕነና ዝመጻእናዮ ክንምለስ። ንቕድሚት ምኻድ እዩ በረኸት ኣሕዋተይ። ምግስጋስ እዩ በረኸት። ኪዱ ንድሕሪት ተመለሱ ኢልዎም። ነዚ ዝመጽዎ፣ ነዚ ዝመጽዎ ብምኽንያት ምጉርምራም። እነግረኩም ኣለኹ፣ ምጉርምራም ኣብ ትማሊ ክመልሰካ እዩ። ኣብ ዓሚ ክመልሰካ እዩ። ኔው በሎ፣ ኔው፣ ኔው። ኣምላኽ ከዓ ከም ምጉርምራም ዝበሃል ዝጸልኦ ነገር የለን። ክእለቱ ልዕሊ ኩሉ ክእለት ኣለዎ። ሓይሉ ክገብሮ ዘይክእል ነገር ስለ ዘየለ ህዝቡ ከጉረምርም ኣይደልን እዩ። ከመስግኖ እዩ ዝደሊ። እግዚኣብሔር ይባረኩም። እስኪ ምስጋና ኣውፅኡ ሕጂ። ኣብ ነገራትኩም ምስጋና ኣውፅኡ። ሃሌሉያ። እስኪ ሓንሳብ ኣመስግንዎ እስኪ ንኣምላኽ። ኣመስግንዎ እስኪ፣ ልዕል ኣብልዎ ሓንሳብ። ተባረኽ። ኩነታትኩም ከም ዘለዎ ከሎ፣ ነገራትኩም ከም ዘለዎ ኣእዳውኩም ኣልዒልኩም ኣመስግንዎ። ሓንሳብ ኣመስግንዎ ከም ዘለዎ። ዘይጥዑም ኩነታት ትሓልፉ ትህልዉ። ኩነታትኩም ዘይጽቡቕ ክኸውን ይኽእል እዩ። ዘይጥዑም ክኸውን ይኽእል እዩ። ግን ተመስገን እስኪ በሉ፣ ተመስገን በልዎ፣ ተመስገን እስኪ በልዎ። ከምኡ እዩ ዝብል እቲ ናይ ኣብ 50 ዘንበብናዮን ዕብራውያን 13:15 ከምኡ እዩ ዝብል። እምበኣርሲ ብኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ከናፍር ነቕርብ እዩ ዝብል። ተመስገን በልዎ ንኣምላኽ። ኩነታተይ ኣይሪኦን፣ ዙርያይ ኣይሪኦን፣ ቁስለይ ኣይሪኦን፣ ጓህየይ ኣይሪኦን፣ መውቃዕተይ ኣይሪኦን፣ ሓዘነይ ኣይሪኦን። ሕጂ ግና ንዓኻ ኣመስግነካ ኣለኹ በልዎ። ኣጆኹም ኣመስግኑ፣ ሓንሳብ ኣመስግኑ፣ ኣመስግኑ። ሎሚ እውን ናባና ህያው እዩ። ቃሉ ሎሚ እውን ህያው እዩ ናባና። ሎሚ እውን እግዚኣብሔር ከምቲ ዝበሎ፣ ከምቲ ዝተዛረቦ፣ ከምቲ ዘስምዖ፣ ከምኡ እሙን እዩ። ሃሌሉያ። ጎይታ ነመስግነካ ኣሎና። ጎይታ ነዕብየካ ኣሎና። ንስምካ ልዕል ልዕል ነብሎ ኣለና። ንስምካ ንውድሶ ኣለና። እግዚኣብሔር ዓቢ ኣምላኽ ኢኻ ንስኻ። ስምካ ብሩኽ ይኹን። ስምካ ብሩኽ ይኹን። ስምካ ብሩኽ ይኹን። ምስጋና ንስውኣልካ ኣሎና። ነገራትና ከም ዘለዎ ከሎ፣ ጉዳያትና ከም ዘለዎ ከሎ፣ ልብና ክብደት ከለዎ፣ ልብና እውን ሓዘን እኳ እናሃለዎ፣ ሽግር ዋላ እናሃለዎ ከሎ፣ ዙርያና ከም ኣቦታትና ሎም መዓልቲ ካብ ማእከል ከበባና ኣንታ ሞሳ ዝግብኣካ እግዚኣብሔር ስምካ ልዕል ይበል። ኣታ ክብሪ ዝግብኣካ እግዚኣብሔር ተወደስ። ኣታ ማህሌት እስራኤል ትነብር ናይ እግዚኣብሔር ቅዱስ ኣምላኽ ልዕል በል። ብስም ኢየሱስ ነመስግነካ ኣሎና። ከናፍርና እልልታ ይውሕዝ ኣሎ። ነመስግነካ ኣሎና። ዕልል በሉ እስከ ኣብ ቅድሚ ኣምላኽ። ዕልል፣ ሃሌሉያ። ይከፈት ተዓጽወ ዘበለ፣ ይከፈት ተሸጎረ ዘበለ ብሽም ኢየሱስ ክርስቶስ። ካብ ድምፂ ምስጋና እዚ ህዝቢ እዚ ኣውክዑ፣ ኣውክዑ ኣብ ቅድሚ እግዚኣብሔር። እናተንቀሳቐስካ ኣውክዕ ሎም መዓልቲ። ይውደቕ፣ ሓዘን ዘበለ ይውደቕ፣ ጓህ ዘበለ ይውደቕ። ብሓይሊ ምስጋና ህዝብኻ ይለወጥ። እግዚኣብሔር ክብርኻ ኣብ ማእከል ህዝብኻ ይምጻእ። ብሓይሊ እግዚኣብሔር ኣብ ማእከል ህዝብኻ ተመላለስ። ሸውዓተ መለኸት እልልታ ኣንውሕና ንእልል ንብል ኣሎና። እልል ንብለልካ ኣሎና። ሃሌሉያ። ኣብ ድንኳንና እልልታ ኣሎ። እልል፣ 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 እልል። ኣብቲ ዘይጥዑም እልል፣ ኣብቲ ዝኸበደ እልል፣ ኣብቲ ዘጨንቕ እልል፣ እልል ይብል ኣሎ ህዝብኻ። እልል ይብል ኣሎ ህዝብኻ። ሎም መዓልቲ ክብደት፣ ጽቕጠት ዘበለ ብኢየሱስ ስም ስልጣን ይውደቕ። ሓዘን ብስም ኢየሱስ ይውደቕ። ጓሂ ብስም ኢየሱስ ይውደቕ። ሽግር ብስም ኢየሱስ ይውደቕ። ስእነት ብስም ኢየሱስ ይውደቕ። ኩሉ ኣብ ዙርያና ዘሎ ኣደራዕ ብስም ኢየሱስ ይውደቕ። ዝኸበበ ዘበለ ይውደቕ። ዝተዓጽወ ዘበለ ይውደቕ። እተሸጎረ ዘበለ ይውደቕ። ንስኻ እግዚኣብሔር ንመሸጎሪ ሓጺን ትቐራስሞ፣ ንመሸጎሪ ሓጺን ከዓ ትኸፍቶ ኢኻ እሞ ብሽም ኢየሱስ ክርስቶስ ህዝብኻ ከምቲ ዝግብኦ ኸይከውን ዝኸበዶ ዘበለ ኩሉ ኣርዑት ካብ ሓይሊ ምስጋና ዝተላዕለ ዝተሰብረ ይኹን። ህዝብኻ ምውፃእ ይኹነሉ። ህዝብኻ ምግስጋስ ይኹነሉ። ህዝብኻ ናብቲ ዝረኣኻሉ ክብሪ ምእታው ይኹነሉ። ሃሌሉያ። እስከ ናይ መወዳእታ እልልታን ክብርን ሃብዎን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ዓዚዙ ይባረኩም። ሓይሊ ምስጋና እዚ እዩ። ኣብ ህይወትኩም ምጉርምራም ዝበሃል ፍጹም ከይወፅእ። ዘማራይ እንታይ ኢሉ? "ወኣምላኽ" ኢሉ፣ "ንኣፈይ ምስጋናኻ ብኽብርኻ ምልኣዮ" ኢሉ። ሽዑ እንታይ ኢሉ ብድሕሪኡ ኣብቲ ታሕቲ ክጽሕፍ ከሎ፣ "ኩሉ መዓልቲ ኸናፍረይ ምስጋናኻ ከፈልፍላ እየ።" ሰብ ዝመልኦ እዩ ዘውፅኦ። እንድሕር ደኣ ብኽብሩን ምስጋንኡን መሊእና፣ እዛ ኣንደበትና ኸዓ ኩሉ ግዜ ምስጋና እዩ ዘፈልፍል። እግዚኣብሔር ብርኽ የብልኩም። ኣዝየ ዝፈትወኩም። እግዚኣብሔር ባረኩም። ተባረኹ። ኣሜን፣ ኣሜን። ዝላሕ።